ሰላም ኣብ ውሽጥን ኣብ ወፃእን ትነብሩ ኤርትራውያን ከመይ ትኾኑ ኣለኹም? ሽመይ ኣድሓነት ሞገስ ዘርኣብርኽ ይበሃል። ካብ ሃገረ ኣሜሪካ እየ ዝመፀኩም ዘለኹ። በዓልቲ ሞያ ናይ ስነ ኣእምራዊ ኣማኻሪት ወይ ናይ ህይወት ኣሰልጣኒት እየ ትሰርሕ ማለት እዩ። ዓደ ክልተ ቆልዕትን በዓልቲ ሓዳርን እየ። ቅድሚ 2 ዓመት ልዕሊ 2 ዓመት ኮይነና ሕጂ ናይ ነፃ ኣገልግሎት ኣብ ፌስቡክ ወይ ኣብ ሶሻል ሚድያ ጀሚረ ማለት እዩ። ንተዛረብቲ ትግርኛ ናይ ስነ ኣእምራዊ ጥዕናን ናይ ካልእ ናይ ምልኣዊ ዝኾነ ማለት ኣካላዊ ኣእምራዊ መንፈሳዊ ዝሓዘ መደብ ሒዘ 2 ዓመት ገይረ ኣለኹ ሕጂ ሎሚ ከዓ ነዚ ኣብ መስኮት ናይ ኤረሳት ተጠቂመ ነቲ ኣብ ውሽጢ ዘሎ ህዝቢ ንኽረክብ ከምዚ ገይረ ጀሚረ ኣለኹ ማለት እዩ። ስለዚ ፅቡቕ ምጅማር ክኾነልና ተስፋ ይገብር። እምበኣርከስ ናይ ሎሚ መደበይ ብዛዕባ ኦቲዝም ክኸውን እዩ። ግን እዚ ኩሉ መደበይ ንታሽ ማለት እዩ ጀነራል መደበይ ከም ዝበልክዎ ንምንቃሕ ሕብረተሰብና ብፍላይ ከዓ ንወለዲ ብዛዕባ ህፃናት ክኸውን እዩ ማለት እዩ። ከም ዝበልኩም መደበይ ኩሉ ግዜ ምልኣዊ ኣረኣእያ ጥዕና እዩ ዝሕዝ ማለት እዩ። ኣካላዊ ኣእምራዊ መንፈሳዊ ኣረኣእያ ሒዝና ክንብር ማለት ኢና። ናይ ሎሚ መደበይ ከም ዝበልክዎ ብዛዕባ ኦቲዝም ክኸውን እዩ። እቲ ምክንያት ከዓኒ ኦቲዝም ከም ፕሮፌሽናል ኮይኑ ጥራሕ ኮይኑ ዘይኮነ ዝሰርሓሉ ከምኡ እውን ሓንቲ እቲ ዓባይ ጓልና ግሬስ ፋና ገል 5 ዓመትን 5 ወርሕን ገይራ ኣላ። ብኦቲዝም ከዓኒ ሓንቲ ካብቶም ብኦቲዝም ተጠቂዐት እያ ማለት እዩ። ኣብቲ ስለዚ ብኩሉ በቲ ኩሉ ሰብ ዝሓልፎ ዘሎ ኦቲዝም ዘለዎም ቆልዑት ዝሓልፎ ዘሎ ወላዲ ብከምኡ ኢና ሓሊፍና ንሓልፍ ዘለና ማለት እዩ። ስለዚ ከምኡ ስለዝኾነ ኣብዚ ሕጂ ግዜ እዚ ከዓኒ ብጣዕሚ እንዳበዝሐ ስለዝኸይድ ዘሎ ኦቲዝም እንዳበዝሐ ስለዝኸይድ ዘሎ ብጣዕሚ ኣገዳሲ ኮይኑ ረኺበዮ ንህዝብና ክምህሮ ክንቅሖ እንታይ ማለት እዩ ቀልጢፍና እንታይ ክንገብር ኣለና ዝተመሓየሸ ሂወት ንክመርሑ ማለት እዩ ክንሕግዞም ኢለ ተበጊሰ ዘለኹ ማለት እዩ። ሰሎማ ዓንቲ ሕፅር ዝበለት ቪድዮ ሒዘልኩም መፅእ ኣለኹ ብዛዕባ ኦቲዝም እንታይ እዩ እንታይ እቲ ምልክቱ እንታይ ክንገብር ኣለና ትገልፅ ማለት እዩ ሕፅር ዝበለት ዳሕራይ መዓልቲ ቀስ እንዳበልና ሞር ስፔሲፊክ ክብለኩም ማለት እዩ። ከም ዝበልክዎ ልዕሊ 2 ዓመት ኮይነላ ሕጂ እዚ ናይ ሶሻል ሚድያ ነፃ ኣገልግሎት ካብ ዝጅምሮ ዓመትን ገለን ኮይኑ ከዓኒ ስፔሲፊክሊ ብዛዕባ ናይ ኦቲዝም ከም ልብል ማለት እዩ። ኣብዚ ሕጂ ግዜ እዚ ልዕሊ 1500 ዝኾኑ ወለዲ ተዛረብቲ ትግርኛ ካብ ኩሉ ዓለም እዩ ማለት እዩ ኣብ ፌስቡክ ግሩፕ ዘቆምክዎ ኣብኡ ኣሎ ማለት እዮም። ኩልና ብሓንሳብ ኮይና ሓገዝ ንብል ማለት እዩ። ከምኡ እውን ኣብ ወርሒ 2 ቀዳም ከዓኒ ምስኣቶም ርክብ ኣለኒ ማለት እዩ። ምስኣቶም ከምዚ ገይረ ይምህሮም ማለት እዩ። ካብ ኩሉ ተኣሽሙ ካብ ኩሉ ዓለም መፂና ኩልና ብሓንሳብ ንምሃር ናይ ዋትሳፕ ግሩፕ እውን ኣለና። ካልእ ክነግረኩም ደልየ ዘለኹ እንድሕር እቶም ደቅኹም ኦቲዝም ኣለዎም ወይ ደንጎም እንድሕር ኣለዎም ዝምዕባለ እዚ ኩሉ ዝብለኩም ኣብዚ ዝገልፆ ሕጂ ምልክታት እንድሕር ሪኢኹምሎም ኣብ ውሽጢ ሃገር ዘለው ነፃ ኣገልግሎት ዝህብ ዋላ ኣብቲ ናይ ቀዳም ድዩ ዋላ ኣብ ናይ ፌስቡክ እዚ ኩሉ ነፃ እዩ ኤኒዌይ ኣብኡ ንክሳተፉ ብጣዕሚ ይሓትት ነፃ እዩ ክትመፁ ትኽእሉ ኢኹም። ስለዚ እቲ ኢንፎርሜሽን ከዓ ኣብዚ ክገድፈልኩም እየ ማለት እዩ። ኣብ መወዳእታ በናይ ክትራኸቡን ትኽእሉ ክነግረኩም እየ ማለት እዩ። ስለዚ ብዛዕባ ኦቲዝም ከም ዝበልክዎ እንታይ ማለት እዩ ምልክቱ እንታይ እዩ እንታይ ክንገብር ኣለና ቁርብ ክነግረኩም እየ ሎማዓንቲ ዳሕራይ ከዓኒ ሞር ስፔሲፊክ ጌርና ክነብል ኢና ማለት እዩ። እንድሕር ሕቶ ኣለኩም ወይ እንድሕር ዝኾነ ኣብ መወዳእታ ማለት እዩ ሕቶ ንዓይ እንድሕር ኣለኩም ወይ ዝኾነ ርእቶ እንድሕር ኣለኩም እስጋዕ ኔክስት ታይም ኣብ ዌብሳይት ኣድሓነት.com ኣትኹም ክትፅሕፉለይ ትኽእሉ ኢኹም። ኣብ ፌስቡክ እውን ኣድሓነት
زرعبرو خلكم تدرخوني تخليهم على يوتيوب من الحانة تي بندحر لكم كلنا كلتا عمل زجبركو أقولت كل فيديو تاتا أوصله زعين للأخ تريوا تخليهم بخمو مالتي على إنستغرام ندحر لهم وأنا أقول له أبتي جروب ناي family ندحر كتات ولا لهم كا على فيسبوك our family life with autism and developmental disorder لكم أبزخ قبل لكم من مادة ندحر لكم آتيهم أو أختاتو تخليهم كلتي أو لو سب مالت تسعة ميتاوي تاو دلنا بأوتيزم تتقعنا مالت دقنا أوتيزم مالهم مالتي كلنا بحنسب كوينا نسوقر دلنا مالتي إتهم عسرت ميتاوي دكاني جنا أبترتر لو ويجنا أيتمرمر لو تمدق مالتي ويكال special needs لو مالتي ويحدا خبطي autism spectrum disorder لو مالتي. Alright. So autism كنا بتكلمنا حدا خبطهم حمشتني autism spectrum disorder نقولهم كاباتهم حدا إماراتي مالت أبزي حدا تقلالنا autism spectrum disorder حدا خباتهم حمشتن لو مالتهم زيهم كلهم من الناتهم يمنيرهم حجب زي حج كزي زجن autism spectrum disorder إلهم كلهم يتبعوا مالتي مزيان سلازي autism حدا خباتهم مالتي إذا spectrum كنا بنتكلمنا by the way spectrum كنا بنتكلمنا حدا كابجاف حدا جاف زتزرقح خوينو كم نويح جمد مالتي كاب severe ويكاب برتع ملكتات زرقي قالي أخاني ما خلايا زخاني قالي أخاني فخص زبالة مالتي جن زي نعمنا قلت سبات ولا حمش سبات أبقرب له autism اللو مالت حدا عينة ملكتات اللو مالت هيكونن كم زولنا autism spectrum سلزخاني حدا قرعة autism اللو مالت بتعمل severe زخانة كل تي ملكتات زرقي خون خلي قالي أمك أما خلق خون خلي يوم أوكي قالي أمك أني فخص زبالة مالتي جن كلهم autism اللو مالتي استفعل عليه ملكتات ويستفعل عليه تي تعشم برتعن قلمني تعشم مالتي كاد اندحر كنا بلنا autism كم سبلكو حدا خابتم حمشته حدا إيو كاب جافنا بجاف استزرقح إيو كم أون سو إتيك أندي خنفلت لنا عب هتسان وإجر تخلي ذر الدخمة ويكاني مدون قاي ماي درجات ماي developmental أوكي إتي milestone development milestone نبلا عنه مالتي حال زخون قلعة milestone ويكا درجة خارمو زقبو عنه مالتي كاب عب ناديهم عبدك أخلو مالتي أتحيزو ما أنتهوي يا عبي وزهرمو خارمو زقبو مع بعلله مالتي إذا قلعت كاني مستولدو إتي ناي معبالة درجة سلزي هالمودلو دونجي مالو سلزي إتي مدونغاي إنا نبلو دلنا مالتي إتي مدونغاي نايتي معبالة إتي autism spectrum disorder إتي symptoms ويكا ملكتات مالتي أوكي كم زبالكو كأندي إتي كأندي زرقية قدلت كأ ومدونغاي أمتاي أفت الدرجة معبالة أب محبراوي ركب مالت مساخة ترخيب مستي social skills نبلو أب زربا مجمر أوكي دونجم زربا جمرو ويكا زربا خاني أجمر دك حمش عمد كوني مول حنتي زربا زي زاربو لو دك أحسد دخلت عمد كوني مول حنتي زي زاربو على مالتي كم أون زي لمد من أساسات أكالاتي وبهريات ويكاني دليت like interest زي لمد زخانة رئي الله مالتي زي إزيتات مالتي مبزحت قلتن سلسته عمنا communication ويكاني زربا زي مجمر كاني أب محبراوي ركب social skills مسب ترخيبهم أبتي متسوات نقلن زي مهلا مالتي كاني أتي زي لمد أوكي وهي زي نبور ملكتات تري الله مالتي بهايات تري الله مالتي autism بكل عينت ويا بكل عليه زر condition ويكا كنتي انت خنا بزي اب اودات أربعة في زرع مالتي ابزي حجي جزي خا اب سدتنيات especially كاب قرني افريقيا زمصو سدتنياتات حدا كاب 29 قلعت بأوتيزم يدقعله ازيهم كاز تفلط طرح مالتي مبزحت جزي باي ذا واي especially حبشة
መብዛሕትኡ ግዜ ስለዘይንፈልጦ ኣውቲዝም እንታይ ምዃኑ ስለዘይንፈልጥ ስጋዕ ኣብ ትምህርቲ ኣትዮም ናይ ትምህርቲ ዕድመ ዝበፅሑ መብዛሕትኡ ግዜ እቲ ዳይግኖሲስ ኣይወሃብን እዮም እንታይ ስለዘይንፈልጦ ኣውቲዝም እንታይ ምዃኑ ስለዘይንፈልጥ ሓገዝ ኣይንሓትን ትኒና ከዓ ስለዝኾነ ማለት እዩ እቲ ደንጊሎ እቲ ቆልዓ ደንጊዮም እዮም እንዲጅምሩ ገሊኦም ገለ ኢልና ስለነብል ማለት እዩ ምክንያት ንገብር መብዛሕትኡ ግዜ ደቅና ስጋዕ 5-6 ገለ ኣይረኣዩን እዮም ደኳትራ ኣይረኣዩን እዮም ማለት እዩ ስለዚ እቲ ኣብዚ ሕጂ ግዜ እዚ እቲ ጠንቂ እኳ ኣይተፈልጠን ወይ ከዓኒ ጠንቂ ኣብዚ ጠንቂ ኣብዚ ሕጂ ግዜ እንታይ ንብሎ ደለው ብውርሻ ዝመፅእ ወይ ከዓ ከባቢያዊ ዝኾነ ተኣሽሙሎ ማለት እዩ ፅልዋሲ ኣለዎ ማለት እዩ ይብሉ ማለት እዩ ግን ገና ስጋዕ ሕጂ ዝመራመርሉ ዘለው እዩ እዚ ማለት እዩ ኣውቲዝም ኣብ ዓመትን 6 ወርሕን ኣፀቢቕካ ክትፈልጦ ትኽእል ኢኻ እቲ ምልክታት ኣፀቢቕካ ክትሪኦ ትኽእል ኢኻ ማለት እዩ ስለዝኾነ እንድሕር ተሰክፍታ ኣለካ ቀልጢፍና ናብቲ ዝምልከቶ ኣካል ክንከይድ ንኽእል ኢና ማለት እዩ መብዛሕትኡ ግዜ ናብቲ ዶክተር ናይቲ ቆልዓ ኢኻ ትኸይድ ማለት እዩ ቀልጢፍና ግን ብቀልጢፍና ሓገዝ ክንሓትት ኣለና ስለዚ ክንሓትት ኣለና ቀልጢፍና ማለት እዩ ብጣዕሚ ኣገዳሲ እዩ ቀልጢፍና ክንሓትት እንድሕር ከምቲ ዝበልኮ እንድሕር ዝኾነ ስክፍታ ኣለና ቀልጢፍና ክንሓትት ኣለና ናይ ኣውቲዝም ሬድ ፍላግስ ንብሎም ወይ ከዓኒ ቀያሕቲ ኣሰከፍቲ ምልክታት ንሪኦም እንድሕር ኣቢልናዮም ብዙሓት እዮም ደለው እቶም ቀንዲ ድበልናዮም ኣብ ዘረባ ዘይምጅማር ኣብ ምስ ሕብረተሰብ ወይ ከዓኒ ምስ ሰብ ኮንካ ዘይምባል ማለት እዩ ዘይምቕራብ ማለት እዩ እቲ ማሕበራዊ ርክብ ንብሎ ከምኡ እውን ዘይልሙድ ነገራት ምርኣይ ዘይልሙድ ምንቅስቃሳት ድዩ ዘይልሙድ ተኣሽሙታት ድምፅታት ድዩ ዘይልሙድ ዝኾነ ጠባያት ንሪኦ ኣሎም ማለት እዩ ካብኡ ቀፂልና ከምቲ ዝብሎ እተን ሬድ ፍላግስ ንብለን ኣብቲ ናይ ዲቨሎፕመንታል ድለይ ንብሎ እቲ ምዕባለ ምድንጓ ኣብቲ ናይ ምዕባለ ደረጃ ንብሎ ክገልፀልኩም እዩ ማለት እዩ ካብዚታት እዚ ማለት ከም ዝበልክዎ እቲ ስፔክትረም ንብሎ ነዊሕ ስለዝኾነ ኩሉ እዚ ገሊኦም ኩሉ ዝረአይዎ ኣሎ ማለት እዩ እዚ ኩሉ ምልክታት ትበኩም ዝረአ ኣሎ ማለት እዩ ገሊኦም ካኒ ኣብ ገሊኡ ኣለዎም ገሊኡ ኸ የብሎም እቲ ምልክታት ማለት እዩ ኣብኣቶም ይረአዩ ኩሉ ኸነ ኣይረአዩን እዩ ገሊኦም ማለት እዩ እቲ ምልክታት እንታይ እዩ እንታይ ኣሎ መብዛሕትኡ ግዜ ኣውቲዝም ወይ ዲቨሎፕመንታል ድለይ ዘለዎም እዚ ሬድ ፍላግስ ንብሎ ዘለና መብዛሕትኡ ግዜ ዘይልሙድ ዋላ ገፆም ገይሮም ደብሉ ካሊእ መብዛሕትኡ ግዜ ኣይስሕቆን እዮም ኣብልዮም ትሪኢኻ ካልእ እቲ ገፆም እቲ ዘርእይዎ ኣብ ገፆም ዝረአ ኤክስፕሬሽን ወይ ከዓ ኣብ ገፆም ዝረአ ስምዒትን ምስቲ ትሪኦ ደለካ ወይ ምስቲ ዝኸውን ዘሎ ታሽምስ ዘይከይድ ማለት እዩ ምስቲ ዘረባ ትዛረቦ ደለካ ዲኻ ምስቲ ኣብቲ ግዜ ደሎ ኩነታት ዘይከይድ ማለት እዩ መብዛሕትኡ ግዜ ብኸመይ ክኸዱ ትሪኦም ካኒ ብኣፃፍሪ እግሮም ብኣፃብዕቲ እግሮም ክኸዱ ትሪኦም ማለት እዩ ዝኾነ ወይ ኩሉ ግዜ ተኣሽሙሎም ማለት እዩ ዝተፈላለየ ከምዚ ናይ ባለሪና ኣካያዳ ኣለዎ ማለት እዩ ካልእ ድምፂ ናቶም ሓደ ግዜ እንታይ ይኾኑ ወይ ዓው ኢሎም ዝዛረቡ ዘይተኣሽሙ ዘለዎም ዘይቦትኡ ማለት እዩ ዓው ኢሎም ወይ ይዛረቡ ወይ ከዓ ነቲ ቮይስ ናቶም እቲ ድምፂ ናቶም ሲ ደይከይድ ምስቲ ግዜ ደለኻዮ ደይከይድ ማለት እዩ ካልእ እንታይ ኣሎ ኣብ ዓይንኻ ይሪኢኻን እዮም ባይ ዘ ወይ እዚ ኣይኖ ናይቲ ተኣሽሙ ኣሎ ናይ ሕብረተሰብ ናቲ ካልቸር ገለሎ እንዶ ግን እናተዛረብካዮም ከለካ ዋላ ፀዊዕካዮም ሽሞም ኣይሰምዑኻን ኣይሪኢኻን ተገምፂሎም ኣብ ዓይንኻ ይሪኢኻን እናተዛረብካዮም ከለካ ብጣዕሚ ተኣሽሙ ማለት እዩ ኣብ ከም ዝበልና ኣብ ቋንቋ መሓዝ ከዓ ንምጅማር ዘረባ ምስጅማር ብጣዕሚ ፀገም ኣለዎም ወይ ደንጊዮም ይጅምሩ ኣለዉ ገሊኦም ማለት እዩ ገሊኦም ከዓኒ ክዛረቡ ከለዉ ሲ ከምዚ ሮባት እቲ ዘራርቦኦም ሲ ከምዚ ሮባት ወይ ከዓ ከምዚ ተኣሽሙ ምስቲ ስምዒትን ገለን ዘይከይድ ማለት እዩ ሓደ ዓይነት ዘረባ ይኸዱ ማለት እዩ ራይት
ولا حزينهم دي ولا تعشمدي كم رباط كسمع حولي مالتي inappropriate social interaction ويكاني مستي سب ومستي ابتزلو بوتا زي كيد يبلو مالتيهم interaction نبلو تمركاب مالتي ركب مس حبرتسب قلت مس زي كيد نقرأ مالتي ولا اب جروب مس سبات اللي حتاكيو على تسبسي اوتيزم زلو زي كون نقرات ويا مونغوس اللي زعرب زي كون مستي ارستي زي كيد زعرب كميتات مالتي حدا زي انتي كوني يخلو كمزي زي قد الشم ويكاني والحنتي ناي سبت عشم زي بلوم زي كمزي زي سمعهم نعملت عند حر حدا ولا ود 3 عامات اندحر كوينو ادي اندحر ودي ويكاني ولا برسنت غير كان دحرنا قال لك قلعك مصي خبلكاي مبزحته مساتهم اي رجؤمني ولا ندابخي سبدي قال نابنت حفته من بخيت ولا حو من بخي ندابله خلص ناي قال او زبابني يبلخا كندي قلعتها سي حوي دبلو ويتعشمو جس ولا حد كم زول حد زي كون يريمو مالتي اوكي كالي انتهى اللوم زخانة social cues نبلو زخانة ناي محبراوي تأشمتات اللمش زرقة وي دفلت نقرات اللمش مالتي social cues على نعم عليك بعين خات زارب كامدي وي انتاي كتقبر لك عب تحسان حكيت كان تاك تقبر لك انداسب حكيت كا عب تمرت خيت كان تاك تقبر لك زيتات ان شاء الله حقتات نقلد زيتات يرجعوا مني اوكي كالئ مس تم مزنኦም قلعت أشتغل أيد أوتنيم بينهم كونيهم زفتو مالتي ويكاني اندحر ولا تم زربا يدونجيهم ولا زربا اندحر جميرهم كاني راح أبحنتي نجر وي بحنتي نجر بتاساتهم زفتوا أرستي بقى رحم كزارب دبل نعبنت مبزحت حج ولا زربا نحج جميرهم نعبنت ناي تأفر وناي سبيس يفتوا من نبلهم ملو معانت ملو إليت بزعوا سبيس راح كزارب خير ولا مالتي وي كأني مكاين ندحرفتو خينهم وي ترين زين ترين ندحر بابور ندحر فتو خينهم ملو معانت ببابور راح كزارب خير وي بداينوسور كزارب يوعلو ملو معانت مالتي بحنتي تاش مطرح بحنتي توبيك طرح بحنتي رأستي كمزي two-way conversation نبلو خاني نعملت مسايكي وكمي وعلكا دحندو انتهينيرو كلمة ليلكاس مساخة خزاربو أيكولونيا مالتي two-way conversation نبلو علالك علولوسي أيكولونيا زي تعش مالتي تم عبيد بالو مالتي ولا زربة تبالو مالتي كال انتهي يالو إذا بزح دبلنا مالتي زدانا قرنا انتهي قبرو قالات يدقمو زربة دي كونه زربا جميرهم كيلوما مالت ديكونه قالاتي دغمو زخن نغ زبلكم لابنت ولا قالنا بز حليفه مالتي من شمكي ندحلكا من شمكي الا تدغملكا مالتي كمزي انت ايد بحال بابا قال زي بحال بتجرنا وي كامزي مقالح كمزي مقالح مالتي من شمكي كمان شمكي كندي عد مخيلكا كند سلسته تبلكا كندي عد مخي لا تملشا تدغملكا مالتي نيت زبلكا يسي دغمو نزملسو مالتي راي كالئ ربيت تعشمو زتفعل زتدقاقم من قصقاسات تقبروا والله مالتي زتفعل لايك إيدهم كمزي قبروا وي بزح نقرات كمزي بالكو بتصعبعتي إقرام يخودوا زتفعل نقرات مالتي تعشمي إيدهم قدميهم يبلوا كل زي مبزحت زي كمزي كحقوس خلو وي تيفي دفتو نحر مصي وي زفتو وسب نحر مصي خمس قبل حجنا انا بزح غزي خندي خلنا زي ولا حنت ايرداناني مالتي ግን زربا زي جمهور ساتم እዚ زربا عيناتهم مالتي ዝኾነ ነገር ዋላ ክበኺ ይኸለውን ዘረባ ዓይናትም ማለት እዩ ስለምንታይ ዘረባ ስለ ዘይጀመሩ ደለው ካልእ እንተሃሎ ገሊኦም ስፔሻሊ ኣብ ወዳት ነብሶም ይሃስዩ ኦኬ نخالق سبي حاسيم حدا جزء مبزحت إجز نفسهم يحاسين عمنت ينخسون حرحرة أم نفسهم ينخسوا ويهرموا ويرقصوا ما بمندق قدام ولا أب مريت يهرموا مالتي أبقلي أمون نايدك أس تأجم نايدك أس الله مالتي
ولا دقاس أي متأمن دقاس متأمن كأني ساعة 4 ساعة 3 ناي نقول استيخا دو شعب بينهم يزعربوا ديم ولا متأمن هاي بلو خادم قال بزح على مالتي نزولكوا بينهم مخانم دفتو كاب زي حبرة السبت فليم بينهم كبلم دبل مالتي كان انت هلو عب زخانة تأشمون أبنت عب بتحسن حروسيت كيوم عب زخانة عب وضع عب كبز ولا سب حروسيت كيوم بتعمي كم زي الرؤي زي تأشمو رياكشن كلهم خالي مالتي سلمتاي سبس لازباسحم سنسري سلازلهم مالتي كتصوروا أيكلن يوم نتبز حسابن دمتن كل نجارات مالتي إذا ما بزحت أجزاء سلازين فتو ولا دس سلازين فتو بزحت أجزاء مس ولدي حبش خرّاها كلّه بطعمي سعر جامي سلمنتاي نب بتخسيان وسيديو كمزي خون سلمنتاي كل مالتي مجمرات ولادي سلا زيت زيفلط أدلا بطعمي صقمي إتي حبرتسبنا ون سلا زيفلط أدلا ولا تما بتخسيان دلو دي ولا بقايلا خيط كادي قال of course حق زخاني مسلا زيفلطو مالتي ስለዚ እዚ ሎ ማለት እዩ ካልእ ከዓኒ ሓንቲ ቃል ዋላ እንድሕፈጥም ሓንቲ ቃል ሙሉእ መዓልቲ ክደግምዋ ይውዕሉ ሓንቲ ሓረግ ወይ ሰንተንስ ሙሉእ መዓልቲ ክደግምዋ ይውዕሉ ኦኬ ሙሉእ መዓልቲ ኩሉ ግዜ ሙሉእ መዓልቲ ዘይኮነስ ሙሉእ ሰሙን ንሓንቲ ቃል ክብልዋ ይውዕሉ ማለት እዩ ካልእ ከዓ ገሊኦም ከዓኒ እንድሕር ተኣሽሙ ቃላት ከውፅኡ ጀሚሮም እቲ እከለየለ የለና ምሽ ምድግጋማት ነቲ ዝበልካዮ ምድጋም ዝኾነ ነገር ድሰምዕዎ ከምዚ ፓፓጋ ኣሎ ማለት እዩ ሒዘሞ ንኣብነት ኣብ ትምህርቲ ዝሰምዕዎ ኩሉ ሒዘሞ ውዒሎም ኣብ ገዛ ምስ መፁ ይደግሞ ማለት እዩ ወላ ሕጂ ከም ዝገብር ነይራ ዘረባ ከይጀመረት ከላ እንታይ ጌርክ ውዒልኪ ኢልካ ክነግረካ ትኽእልና ግን በይና ክትከውን ከላ ትሰምዓ እቲ ዝተባሃለ እታ መምህር ዝበለቶ እንታይ ኢላ ኩሉ ከምዚ ተይብ ተቢሉ ይመፅእ ማለት እዩ ይደግምዎ እንተ ብጣዕሚ ናይ መምሪ ክእለቶም ናይ ምዝካር ክእለቶም ከዓ ብጣዕሚ ላዕሊ እዩ ብዙሕ ነገር ላዕሊ ዘለዎም ኣለዎ ማለት እዩ ብጣዕሚ እዮም ስማርት እዮም ብጣዕሚ ኣሎ ማለት እዩ ሕጂ እዚኢታት ኣሎ ማለት እዩ ንዓኻ ንዓይ ደይኮነት ትዛረበኒ ነይራ ትነግረኒ ነይራ በይና ትደግሞ ነይራ ማለት እዩ ስለዚ ብከምኡ ቃል 3 ዓመት ክላስብ ንሓንቲ ትዛረበኒ እያ ነይራ ግን ትደግሞ ስለ ዝነበረት ኣብ ትምህርቲ ዝተባሃለ ኩሉ ነገር ኩሉ ይፈልጦ ነይረ ማለት እዩ ናታ መምህር ከይደ ከምዚ ትብል ነይራ ገለ ኢለ ይብላ ማለት ስለዚ ከምዚ ኣለዉ ባይ ዘ ወይ እዚኦም ፅሉላት ኣይኮኑን መብዛሕትኡ ግዜ ኣብ ሕብረተሰብና ዋይ ፅሉላት እዮም ወይ ገለገለ ይበሃል ፅሉላት ኣይኮነን ብጣዕሚ በላሕቲ ቆልዑት እዮም ብጣዕሚ በላሕቲ ቆልዑት እዮም እቲ ዘረባ ስለዘይመፅእ መብዛሕትኡ ግዜ ትምህርቲ ከዓ ስለዘይብልና ማለት እዩ ምንቃሕ ስለዚ ሓና ኩሉ ግዜ እንታይ መስለና ፅሉላት እዮም ገለ መለገለ ወይ ሓጢኣት ወይ ገለ ብዙሕ ነገር ኣሎ ኤኒዌይ ዳሕራይ መዓልቲ ክንዛረበሉ ኢና ስለዚ ምልክታት ከም ዝበልክዎ ኣብ ዓይንኻ ኣይርኢኾንን በይኖም ክኾኑ እዮም ዝደልዩ ኣይርድኦም ዝኾነ ስምዒት ናይ ሰብ ስምዒት ናትካ ወላ ሓሪቐ ተዛሪበዮም ወይ ከዓ ንተሓግዝካ እንድሕር ኣቢልካዮም ከንብብዎ ኣይክእሉን እዮም ከምኡ ነቲ ናቶም ስምዒት እውን ተረዲኦም ክነግሩኻ ኣይክእሉን እዮም ኦኬ እዚ ብሓገዝን ብገለን ከተማዕብሎ ትኽእል ኢኻ ማለት እዩ ምድንጓይ ኢና ንብል ዘለና ደንጎም ስለ ዘለዉ ሓገዝ የድልዮም እዩ ብዝተፈላለየ ምክንያት ገና ይተበለን ድሎ ምድንጓይ ስለ ዘሎ እቲ ዕድሚኦም ኣብቲ ዕድሚኦም ሲ ደንጎም እዮም ዘለዉ ካብቶም መሳትኦም ማለት እዩ ስለዚ ነዚ ከነብል ኢና ማለት እዩ ካልእ እንታይ ኣለዎም ዝኾነ ካብቲ መዓልታዊ መደቦም ዝኾነት ነገር ሓዳሽ እንድሕር ጌርካዮም ወይ ንኣብነት for example ንኣብነት ብኣውቶቡስ እንድሕር ድኸዱ ኮይኖም ናብ ትምህርቲ ነይሮም ነታ ኣውቶቡስ እንድሕር ደይመፀትሎም ብጣዕሚ ሙሉእ መዓልቲ እታ መዓልቶም ተኣሽሞ ክትብልያ ማለት እዩ ትዝረግያ ማለት እዩ ስለምንታይ ብታሽሙ ስለዝኸዱ ብሓንቲ መንገዲ ስለዝኸዱ ማለት እዩ መብዛሕትኡ ግዜ ሓንቲ ሙቪ ይፈትው ኣብ ሓንቲ ኮፍ መበሊት ሓንቲ ዓይነት መግቢ ይበልዑ ተበሊዖም ኢልካ ማለት እዩ ናይ መግቢ ሰንስሪ ከዓ ኣለዎም ሓንቲ ዓይነት መግቢ ይበልዑ ቺክን ናገት ኩሉ ግዜ ክበልዑ ይኽእሉ መብዛሕትኦም ኣብ ዝወፅእ ዘለዉ ቺክን ናገት እዮም ዝበልዑ ወይ ከዓኒ ብሕሩጭ ዝተሰርሐ ፓስታ ኢልካ ሩዝ ኢልካ ከምዚ ስታርች ዝኾነ እዮም ዝበልዑ ማለት እዩ ሓንቲ ዓይነት እያ ማለት እዩ ካልእ ከምዚ ዝበልክዎ ሓንቲ ዓይነት ነገር
መጻወቲ ሂብካዮም ከ ንኣብነት ላይክ እንድሕር መኪና ሂብካዮም ንኸፃወት ዋላ ወዲ 3 ዓመት ኮይኑ ድዩ ዋላ 4 ወዲ 5 ዓመት ኮይኑ ዋላ መጻወቲ መኪና ሂብካዮ ክንብስሩዕ ከምዚ ገይሩ ዘብሉ ተጻወተሉ ምን መዓልቲ ላይክ ንሓንቲ ነገር ነዚኣ ናታ ጎማ كني نتا مكينة بعباد أصلاً نتا قمة راح نحنت قمة قبل وايو علمالتي من ما أعتقد السوا خري وايو علمالتي قبل له ويكعزخانة متصوتي ولا هي بكامل كني تصوتلو كسرع وايو علم كسرع وايو علم ولا بيرودي خايب كام ولا رصاصتي خايب كام ولا بامبلادي خايب كام كنديس بتي قبو جيرم د تصوتلو كسرع وايو علمالتي لازم بوزح زيتات على مالتي كاني زي لما الزخنة تعشم زي لما الزخنة تعشم مالسيني تعشم مالتي زخنة أنا نحج أنيوم وي مبرحتي تعشم برهان مالتي نحرابيلهم وي دمتي حج بوزح يدرب شمي كم زول كاب بتخسينا تحس كم من حركتك ويا عبي الشابين اللي حس كم كده كم مزحت إذا خمسة قبره سلمتي تدمت أسلم زرب شو مالتي وي بزحنا يسبس زرب شو مالتي وي إتي لايت كم زبرناتي بزحنا قرأت علوم مالتي نعاتهم زرب شو بزحت زي زح بالشخص زارب كله أيردوني إذا جن سلمتها فيديو تاعتي قبل خلق زي زي أبتي جروب نحرقاتهم بتعم خذ طعمكمي إتيوم أوتيزم زلون قلعت إتي دمت زخل نحنا تعشم نبلو 10 تعطفي يوم دبلو مالتي نأبنت بناي دمت راح ندحر كيدنا نحنا حنت دمت نأبنت أنا نسخمن أبزي أن لا تزاربنا خلنا أنا نحنت ترح كسمعي خلي مالتي انتون كون خلي الساتم جن نعسرت نجاراتها كل نجارها بالزخين دلو إير كنديشن ديات بللا مع صحة نحرمينا ده قال كل بحن سامي زمات أنت دمت مالتي راي عسرت عطفي كل خا بحن سامي زمات سلازي يربوش مالتي نعش ندحر كوينا محجنا أمنت زربا خزارب وسلازي كله بخاتي بخي نعاتم كفيوا مالخ نقر خاي كلنيم يبخيو اتولاد خاص لزي فلت السخاي الشجر نسوق العخ حق زخاي كدني سلمتاي فلت عندنا حج مبزحت اكزي بزقلعت يساويام بتعمل مالتي اوكي سلازي ندحدق انا يبخي لو يبللو اتنا سدتات كوينم ديكوني اتي دمصي سلدرب شمزله مالتي قس غير كذا ختما عبلت خلاي كسد قالناون بو حليفه تبله سلازي بزح زيتات كنفلط ألزلنا ماتي قال أنت هلا بزح نبلا حزام مزنبرة معبالة بس حمز نبرة especially مبزحتهم نايدكنا ولا ناتنا مالتي سقع عمت تملك قالنا مالتي بطعمي صبق معبالة أريانيرا مالتي العلو كلهم معبالة بطعمي صبق أريانيرا كن دحري ندحري تمالستا إيتيز نبرة معبالة أطفئة كن غني تخيت ندحري تمالسا إذا خان بزحات ولدي بالمالتي إتز نبرو ولا على سزولو نبرو يتأفق إتز قبرو زنبرو يسحق خانيرم لكش شاور حاجة بس يسحق خام بيك بويل كاي من بحيل كاي يبلو كأنير مالتي إذا خلي يتأفق أبناي بينهم على ميخاد مالتي كله كم زي أنا بخميد بلا بخميد زقلتو كم زي جمع يشوفنا وأنا بعينهم ستري يا أخا مالتي كل نجرسي خير مالتي مسخ زنبرو حجي بأكال مسخ زلو مرح نقوله ما بكال إيدا كم زي أكتري يا أخا ولا حد زي مسخ خلو زن يبل 5 هندي حسابات كل عد عبيد لو كان زن يبل ولا صحنا بالكام مالتي نعاتهم لا تزاربها لا تقوى حيم شمن ترح زن لو كان زي لما يبلها حج بزح زيتات مالتي لا أوكي كان انت هالو ببزحت اكزين تايك تريم تبلو اندحر سبيشال اندحر تعش مخينم اندحر انكزايتي قر لموري اندحر قرم حدش نقرات اندحر حدش كونتات اندحر بالكام مالتي كم زيخ قبرو بزح تريم خا اوكي وي نابزي كبلو كزاورو تريم خا زي نا انكزايتي كون خالي كالون كم زبالكو استفال عليه قالات يبلو مالتي يدقاقمو مالتي سلازي زي ملكتات اندحرينا of course اندحرينا زي ملكتات تقادادينا حاجس كنحاتتها أبوز عيدا لهم كل anyway نفتي دكتور كن كيدا لنا نفتي دكتور نقولع ازري اللهم إذا سكفت علني كن إلنا احنا بلوم
ኣለና ማለት እዩ ኣብ ዩሮብ ዘለኹም ዋላ ኣብ ኣሜሪካ ዘለና መብዛሕትኡ ግዜ ናብቲ ዶክተር ክትከይድ ኣለካ እሱ ከዓኒ ናብቲ ስፔሻሊስት የብፅሓካ የሰደልካ ወረቐት ማለት እዩ ብከምኡ ኢና ነብል ማለት እዩ ስለዚ እዘን ምልክታት እዚኣተን እንድሕር ሪኢኹመን ፕሊስ ሓገዝ ቀልጢፍኩም ሕተቱ ስለምንታይ ሓገዝ ቀልጢፍና እንድሕር ሓቲትና ብጣዕሚ ብዙሕ ለውጢ ክንርኢ ንኽእል ኢና ማለት እዩ ንምሉእ ዕድሚኦም ዝሕግዝ ለውጢ ክንሪኦ ንኽእል ኢና ማለት እዩ ከም ዝበልክዎ ካልእ ካ እንታይ ክገብሩ ይብሉ ዝኾነ ሽኮርታት ከብሉ ይፈትዩ እዮም ዝኾነ ነገር እንድሕር ክታዮም ሽኮርታት ከብሉ ይኽእሉ እዮም ኢዶም ከምዚ ይገብሩ ገለ ከም ዝበልና ርእሶም ሓደ ሓደ ግዜ በይኒ ገብሪኦም እንድሕር ሓሪቖም ገለን ገሊኦም ከኣለው ናብ ሓንቲ ነገር ጥራሕ ከምዚ መዝሓሊ ፋን ምሻሎ መዝሓሊ ንዑ ቃው ኢሎም ይርእይዎ ማለት እዩ ንሓንቲ ነገር ተኣሽሙ ይርእዩ ገሊኦም እውን ኣለው ማዕፆ ክፍት ዕፀው ክፍት ዕፀው ክፍት ዕፀው ዘብሉ ዝፈቱ እቲ ምኽፋት ምዕፃው ዘብልዎ ኣሎ ማለት እዩ ልቺ ኣጥፍእ ውላዕ ኣጥፍእ ውላዕ ኣጥፍእ ውላዕ ዘብሉ ማለት እዩ ብተደጋጋሚ ዝረአ ማለት እዩ ኦኬ ዘይልሙድ ጠባያት ወይ ዘይልሙድ ባህርያት እዩ እዚ ማለት እዩ ስናፒንግ ፊንገር ከም ዝበልክዎ ከም ዝገብሩ ኣለው ድምፂ መብዛሕትኡ ግዜ ድፍሓንጭሩ ነብሶም ኣለው ካልእ እንታይ ኣሎ ብዙሕ ኣሎ ካልእ ኣይ ቲንክ መብዛሕትአን ግን ነጊረኩም ኣለኹ ኩሉ ግዜ ሓደ ዓይነት ሙቪ ሓደ ዓይነት መፅሓፍ ሓደ ዓይነት ኮፍ መበሊ ሓደ ኩሉ ነገር ሓደ ዓይነት መንገዲ ሓንቲ ዓይነት ኩሉ ነገር ሓንቲ ዓይነት እዮም ደብሉ ተዓፃፀፍነት የብሎምን ማለት እዩ ኦኬ ሪጅድ ዝኾነ ተዓፃፀፍነት የብሎምን ማለት እዩ ስለዚ ዝኾነ ካብዚአን እንድሕር ሪኢኹም ወጃኹም ቀልጢፍኩም ሓገዝ ሕተቱ ስለምንታይ ቀልጢፍና እንድሕር ሓገዝ ሓቲትና ብዙሕ ክንሕግዞም ንኽእል ኢና ነቶም ቆልዑ ንኣብነት በብወርሑ ክነግረኩም እየ ከይበዝሕቲ ተኣሽሙ እምበር በብወርሑ ንኣብነት ኣብ 6 ወርሒ እንድሕር ስሕቕካዮ ንሓደ ቆልዓ ፍሽኽ ኢልካዮ ፍሽኽ እንድሕር ደይብለካ ኣሎ ፀገም ኣሎ ማለት እዩ ደንቢሎ ማለት እዩ ወዲ 6 ወርሒ ኢና ንብል ኣለና ወዲ 9 ዓመት ካኒ ሰላም ኢልካዮ ሃይ ኢልካዮ እንድሕር ከምዚ ክብለካ ዘይክእል ኮይኑ ወይ ቻው ኢልካዮ ዋላ ዘረባ ተደየልሲ ብኢዱ ገይሩ እንድሕር ከምዚ ክብለካ ክበካ ዘይክእል ኮይኑ ግብረ መልሲ እንድሕር ክበካ ዘይክእል ኮይኑ ደንቢሎ ማለት እዩ ኦኬ ወዲ 1 ዓመት ወይ 12 ወርሒ ኮይኑ ከዓኒ ሽሙ ፀዊዕካዮ እንድሕር ክሪኤካ ዘይክእል ኮይኑ ወይ ናባኻ ዘይመፅእ ኮይኑ ፀገም ኣሎ ማለት እዩ ከምኡ እውን ወዲ 12 ወርሒ ወይ ወዲ 1 ዓመት ኮይኑ እንድሕር ናይ እዚ ቤቢ ቶክ ንብሎ ምሻሎ ናይ ቆልዓ ዘረባ ናይ ህፃን ዘረባ ከምዚ ጉጉጋጋ ኮልተፍተፍ ዝበሃል ከምኡ እንድሕር ደይጀመረ ኣሎ ብጣዕሚ ደንጊሎ ማለት እዩ ኦኬ ከምኡ እውን ወዲ 12 ወርሒ ወዲ 1 ዓመት እንድሕር ከምዚ ጌርካ ረአዮ እዚ ኸረዮ መፅዮ እዚ ኣቦኻ መፅዮ ገሌልካዮ እንድሕር ዘይርእየካ ኣሎ ዘይርኢ ኣሎ ደይስዕበካ ኣሎ ደንጊሎ ማለት እዩ ኦኬ ወዲ ዓመትን 4 ወርሕን ማለት እዩ እንድሕር ኮይኑ ከዓኒ ዝኾነ ዘረባ እንድሕር ዘይጀመረ ኣሎ ዝኾነ ቃላት እንድሕር ዘይውፅእ ኣሎ ብጣዕሚ ደንጊሎ ማለት እዩ ዝኾነ ቃላት ዘረባ እንድሕር ዘይጀመረ ኣሎ ወዲ 2 ዓመት ኮይኑ ከዓኒ ሊስ ክልተ ትርጉም ዘለዎ ቃላት ወይ ታሽሙ ክብለካ እንድሕር ደይክእል ኮይኑ ብጣዕሚ ደንጊሎ ማለት እዩ ወዲ 2 ዓመት እዚ ደለ እዚ ሃበኒ ማይ ደለ እዚ ደለኹን ክብልሲ ይግባእ እንድሕር እዚ ክልተ ቃላት ክልተ ታሽሙ ዘለዎ ቃላት ማለት እዩ ሚኒንግ ዘለዎ ቃላት እንድሕር ክብል ዘይከኣለ ወዲ 2 ዓመት ብጣዕሚ ደንጊሎ ማለት እዩ ስለዚ ሓገዝ ክንሓትት ኣለና እዚ እንድሕር ርኢና እንታይ ክንገብር ኣለና ከም ዝበልኮ ቀልጢፍና እንታይ ክንገብር ኣለና ቀልጢፍና እንድሕር ስጉምቲ ወሲድና ኦኬ አንጌካ ሓገዝ ምሕታት ናይ ሙሉእ ህይወት ፍልል የምፅእ ማለት እዩ መጀመርያ ክንገብረ ዘለና እቲ ፈለማ ስጉምቲ ክንገብረ ዘለና ግዜ ከይወሰድና ምፅራይ ክንሓትት ማለት እዩ ኦኬ ተነፃሪ ኣለዎ እንዲ የብሎምን ኣብ ወፃኢ እንድሕር ኣለና ብዙሕ ግዜ ስለ ዝወስድ ፕሊስ ክንሓትት ኣለና ማለት እዩ ስጋዕ ከይድና እቲ ዶክተር ናብ
ስፔሻሊስት ናብ ኬላ ተሰደልና ኣብኡ ከይድና ከዓኒ ምድንጓል ምፅባይ ኣሎ ገለን ብዙሕ ነገር ይደሎ ማለት እዩ ኦኬ ዋላ ቅድሚ ምፅራይ እውን ታሽ ኣብ ዶክተር ኣብ ምስቲ ዶክተር ናይቲ ቆልዓ ምስኡ ከይድካ ታሽም ቸክ ሊስት ኣሎ ቸክስ ሊስት ኣሎ ባይ ዘ ወይ ኣብ ዓድና ዘለኹም እንድሕር ዶክተር ዲኹም ገለ እዚ ኢሳት እንድሕር ዘይብልኩም ብቐሊሉ ክሰደልኩም ይኽእል ዋላ ብትግርኛ እውን ኣሎ ኣብቲ ናተይ ዌብሳይት እውን እንድሕር ከይድኩም ናይ ኣውቲዝም ስፒክስ ትብል ብትግርኛ ከመን ኣሎ ንዕኡታት እንድሕር ባዕልኹም ክትርእይዎ ትኽእል ኢኹም ቸክ ሊስት እዩ ትርእይዎ እዚ ዶ ይገብር ተቆልዓ እዚ ዶ ትገብር ተቆልዓ የርኤካ ማለት እዩ እንድሕር እዚ እንድሕር ኣብዚ ተቆልዓ ቢሉ ኸዓኒ ናይ ግድን ክንሕግዞም ክንጅምር ኣለና ማለት እዩ ኦኬ ሽዑ ንሽዑ ኣብ ሕክምና እንድሕር ከይድና ከዓ ሽዑ ንሽዑ ክንጅምር ኣለና ተሓገዝ ምሃብ ማለት እዩ ይርዳእኒ ዓዲ ዘለና ከዓ እቲ ሪሶርስስ እንድሕር ደይብልና ኣብ ገዛ ክትገብርዎ ትኽእሉ ብዙሕ ስለ ዘሎ ኣነ ከም ፕሮፌሽናል ዋላ ከም ወላዲት እውን ኩሉ ግዜ እንታይ ድብሎኒ ነቶም ወለዲ 80% 80 መእሳዊት ካባና እዩ ዋላ ፕሮፌሽናል ኮይኑ ክንደይ ተኣሽምሎም 80% ካባና እዩ ማለት እዩ ኦኬ ካባና ንላዕሊ ንደቅና ክንፈልጦም ክንፈልጦም ስለዘይንኽእል እዚታት ፈሊጥና ነቶም ደቅና ክንሓግዞም ንኽእል ኢና ኣብ ገዛ ክንገብሮ ዝግባእና ብጣዕሚ ብዙሕ ኣሎ ኦኬ ስለዚ ኣብቲ ግሩፓት ክትኣትዉ ትኽእሉ ኢኹም እንድሕር ተኣሽመለኩም ማለት እዩ ኣነ እውን ብዓቕመይ ሓገዝ ክህብ ፅልየት ዝገብሮ ዘለኹ ማለት እዩ እንድሕር ካልእ መንገዲ ኣለውን ንዕውን ክፍትነ ማለት እዩ ስለዚ ቀልጢፍና ኣብዚ ዓዲ ሕጂ ኤርሊ ኢንተርቨንሽን ዝበሃል ኣሎ ማለት እዩ ቀልጢፍካ ሓገዝ ምሕታት ኦኬ ቀልጢፍካ ትሕቲ 3 ከለዉ ኣብዚ ዓዲ ሕጂ ቀልጢፍካ ኣብ ገዛኻ መፅኦም ሓገዝ ይሕግዙኻ ማለት እዩ ስጋዕ 3 ዝገብሩ 3 ምስ ገበሩ ኸዓኒ ኣብ ትምህርቲ ሓገዝ ይገብሩሎም ማለት እዩ ስለዚ ኣብ ዩሮፕ ዘለኹም ኣብ ተኣሽሙ ኣብ ኣሜሪካ ዘለኹም ቀልጢፍኩም ሓገዝ ሕተቱ ኤርሊ ኢንተርቨንሽን ምእንቲ ክብሉ ማለት እዩ ሕቶታት እንድሕር ኣለኩም ከም ዝበልክኹም ሕቶታት እንድሕር ተኣሽሙ እንድሕር ዝኾነ ርእቶ ኣለኩም ክሳብ ኣብ ዝመፅእ መደብና ንራኸብ ዌብሳይት ናተይ ከም ዝበልኮ ኣድሓነት ዘርኣብሩኽ ኣብ ፌስቡክ ኣድሓነት ዘርኣብሩኽ ኢልኩም ትረኽቡን ትኽእሉ ኢኹም ኣብ ዩቱብ ኣድሓነት ቲቪ ኢልኩም ትረኽቡን ኢኹም ፌስቡክ ግሩፕ ከዓኒ our family life with autism and developmental disorder